ዝኸበርኩም ኣሕዋተይ ከመይ ቀኒኹም? ስመይ ኤደን እበሃል። ሎማዓንቲ ከዓ ሓደ ሓደ ኣሕዋት እንታይ እዩ ፅቡቕ ናይ ስጋ መጥሓኒ ማሽን ኢልኩምኒ ነይርኩም እሞ ንዓኻትኩም እዚኣ ቪድዮ ሰሪሐልኩም ኣለኹ። ክትፈትውዎ ከዓ ተስፋ ይገብር። የቐንየለይ ኣሕዋተይ። ኦኬ፣ እምበኣር ክቡራት ኣሕዋት፣ ከምቲ ቅድሚ ሕጂ ዘርኣኹኹም ሓደ ሓደ ማሽን ዝጥቀመሉ ዝነበርኩ ኣነ፣ ሕጂ እኳ ተሰይሩኒ ማለት እዩ። እዚኣ እየ ዝፈትዋ ነይረ። እዚኣ ናይ ብሓቂ ብጣዕሚ እያ ፅብቕቲ። ግን ሓደ መዓልቲ ሒዘያ እንዳኸድኩ ከለኹስ እቲ ናታ ሞተር ወዲቑ፣ በቃ ተሰይራ ማለት እዩ። ከምዚ ከዓ ሕጂ ኣይርከብን እዩ። ብ2000 ዝገዛእኽዎ እዩ ነይሩ እዚ፣ 2000 ዓመተ ምህረት። ሶ ክረኽቦ ስለ ዘይከኣልኩ ይቕሬታ እንዳሓተትኩ፣ እቲ ናይ ሕጂ ዝገዛእኽወን ሓደሽቲ ንሰን ከርእየኩም እየ ማለት እዩ። ካልእ ከዓኒ ኬንሞር ትበሃል ነይራ ናይ ዓባይ ፉድ ፕሮሰሰር ማለት እዩ። ንሳ ከዓ እዚ ናይ ላዕሊኣ ገለ በቃ ተሰባቢራ፣ ዳርጋ 20 ዓመት ኣገልጊላሃኒ። ሶ ደሓን ደርብየያ ማለት እዩ። ሶ ካልእ ገዚአ ማለት እዩ። ናይ ብሓቂ ዝፈተኽዋ ሃሚልተን ቢች እያ ትበሃል እዚኣ። ብጣዕሚ እያ ፅብቕቲ። ካብ ኩሉ እቲ ሳይዝ ናታ ክገጅፍ ክንዲ መዓት እዩ። ሶ ክትጥሕኑ ከለኹምስ ኣይትስከፉን ኢኹም። ሃሚልተን ቢች 89 ቅርሺ ኣብ ሴል እየ ገዚአያ ማለት እዩ ነይሩ፣ ኣብ ጄሲፐኒ። ኣብ ኩሉ ትረኽብዋ ትኽእሉ ኢኹም። ናይ ብሓቂ ደመስገንክዋ ማለት እዩ። ፍኹስ ኢላ እታ ሓንቲ ሓፍ ኣይትብልን እያ ነይራ እዚኣ። ፍኹስ ኢላ ግን ንክትሕዞ እዩ ደኣ ፍኹስ ትበለ እምበር፣ ናይ ብሓቂ ካብ ኩሉ ብዙሕ ዝጠሓን ተለካ ሓንሳብ ኣይተፅንሐልካን እያ። እዚ ደርሆ ደሎ ገለ ደሎ ቀልጢፋ ትጥሕነልካ ማለት እዩ። ካልኣይቲ ከዓ ገጂፋትኒ ማለት እዩ እዚኣ። ሕጂ ንሽጉርቲ እዚኣ ሲ ናይ ብሓቂ በቃ ንሽጉርቲ ንኩሉ ፅብቕቲ እያ ነይራ። ሕጂ እዚኣ ገዚኤ ካብ ኣማዞን እየ ገዚኤያ። ሽማ ከዓኒ ኩዝኒ ኣርት እያ ትበሃል። ፎኪስ ገለ እዩ እቲ ማተርያሉ ማለት እዩ። ግን ክፅብቕ ንሽጉርቲ ክነግረኩም ኣይክእልን እዩ፣ ዋላ ንስጋ በዚ እየ ድጥሕን ማለት እዩ ክቐርበለይ። እዚስ ክትሓፅቦ ገለ እንዳኸበደኒ ከርእየኩም እሞ ክንድምታይ ገጅፍ ምዃኑ። ሕጂ ክቐለለይ ምእንቲ ክንድዚ ዝገብር ረእይዎ ክንድምታይ ምስ ኣበልካዮ ብኢድካ ኢኻ ድሕፀብ። ብኢደይ ድፈቱ ኣነ፣ ምኽንያቱ ኣብ ማሽን ተእቲኻዮ ተባላሽዎ እያ እታ ማሽን፣ ከምዚ ይድብን። ሶ እዚኣ ገዚእያ ማለት እዩ። ሕጂ በቃ በዚኣ እየ ድጥቀም። ንሽጉርቲ ንገለ ብጣዕሚ ቀላል እያ፣ በቃ ሓንሳብ ኣይተፅንሓካን። ክገርመኩም ሲ እዚኣ ማሽን 16 ዶላር ጥራይ እየ ገዚእያ ማለት እዩ ካብ ኣማዞን.com። ደርሆ ስጋ ገለ መለ ዋላ እዚ ሽጉርቲ ፃዕዳ ገለ ሕውስውስ ኣቢልካ ኣድቅቕ ኣቢላ እያ ተብሎ ክፅብቕ ክንዲ መዓት እያ። ግን እቲ ማተርያል ናቱ ከምዚ ዱልዱል ኣይኮነን፣ ፎኪስ እዩ። ናይ ብሓቂ ፈትየያ። ኩሉ ነገር ትጥሕነላ ትኽእል ኢኻ። ግን ኣነ ሜንሊ ሽጉርቲ፣ ስጋ ከዓ እየ ዝጥቀመላ። ኣብኡ ከለኹ ከዓ ካልእ መሽናት ከርእየኩም እየ። ካልእ ከዓ ናይ ራንች መፅሞቂ ማለት እዩ። እዚኣ ነይራሃኒ። እዚኣ ክንደይ ዓመት እያ ገይራ፣ ሰብ ቤተሰብ እዮም ጊፍት ሂቦምኒ ነይሮም። ሕጂ እኳ ተሰይራ፣ ሶኬት ትገብራ እሞ ኣለዋ መኽደኒ ከዲንካ ከምዚ ጌርካ እቲ ሽጉርቲ፣ እቲ ኣራንቺ ገለ ኣብዚ ትገብሮ ምሽ ፅሙቕ ተብለልካ ነይራ። ሕጂ ግን ኣሪጋ፣ እቲ ናይ ላዕሊኣ ገለ ተሰይሩ ገለ ግን ትሰሪሓ ሜቢ ክድርብያ እየ፣ ምኽንያቱ ካልእ ኣላህኒ። እዚኣ ናይ ሕጂ፣ እዚኣ ኣላትኒ ሕጂ፣ እዚኣ ካምፓኒ እዮም ሰይዶምለይ። እዚ ኪችን ኣካዳሚ እዮም ዝበሃሉ። ብቐዳመይ ሰዓል ሓይሞም ከለዉ ደቀይ። እዚኣ ኣላትኩም ኪችን ኣካዳሚ። ብቐዳመይ ሰይዶምለይ፣ እዋይ፣ እዞም ሓይሞም ከለዉ ደቀይ ሰቲራሃኒ ቀንያ። ነዚ ራንቺ ጽቡቕ ጌራ ትጸምቆልካ። ኣብቲ ሓደ ቻነል እያ ኣላትኩም ተደሊኹም ናታ ሪቪው። ሶ እዚኣ ንእሽተይ ኣሪጋ ስለ ዝኾነት ኣይተድልየንን እያ። ተሰባቢራ እያ። እዚኣ ግን በቃ ወላ ክተጽርያ ገለ ከማን ብጣዕሚ እያ ቀላል። ናይ ብሓቂ ፈትየያ ማለት እዩ። እንተ ፈቲኹማ ኮንኩም ናቶም ኢንፎርሜሽን ኣብዚ ክገብረልኩም። ኣብዚ ጁስ ድሽየጥ ኣብ ኣሜሪካ ማለት እዩ፣ እዚ ፍሎሪዳ ድበሃል ኣሎ። ሕጂ ኣብኡ እዚ ናይ ዓፅሚ ፅሟቕ ገለ የእትውሉ እዮም። ሶ ናይ ክስታይ ኣይኮነን፣ ናይ ፆም ኣይኮነን። ብኡ ምኽንያት እየ ካብ ድኳን ደይገዝእ ጁስ። ካልእ ኸዓ ብጣዕሚ ዝፈትዋ መፅሞቂት ካ እዚኣ እያ ማለት እዩ። እዚኣ ኒንጃ ትበሃል። እዚኣ ኸዓ ሓፍተይ ዝገዛእትለይ። ክልተ ኣለዋ። እዚኣ ንእሽተይ እዩ፣ ዓቢ ኸ ኣለዋ ተደሊኹም። ሕጂ ፅሟቕ ክትቆርሱ ገለ ከለኹም እዚኣ ንኩሉ እያ ትጥሕኖ ማለት እዩ። ከምዚ ሓፊስ ጁስ ከምኡ እዩ። እቲኣ ግን እቲ ሓሓሰሩ ተልግሶ ማለት እዩ። እቲ ፅሟቕ ጥራይ ትፀምቀልካ። ሶ እዚኣ ኸ ናይ ብሓቂ እየ ዝፈትዋ። መብዛሕትኡ ግዜ እዚ ስሙዚ ንሰርሐላ፣ እዚ ሽጉርቲ ፃዕዳ፣ ጅንጅብል ገለ ከዓኒ ይጥሕነላ ማለት እዩ። ያ። ኣይ ቲንክ እዚአን እየን ነይረን እንተ እንዳሓተትኩምኒ መስለኒ። ካልእ ነገር ከም ስታት ሕቶ ተለኩም ከይተሰከፍኩም ሕተቱኒ። ኩሉ ግዜ ከምዚኣ ንእሽተይ ቪድዮ እንዳገበርኩ ክምልሰልኩም እየ። ካልእ ከዓ እባ ብዙሓት ኣሕዋት ሓቲትኩምኒ፣ እዚኣ ካትም ማለት እዩ። እዚ ሪንግ ክፅብቕ ክንዲ መዓት እዩ። ሶ ኣብቲ ሓደ ቻነለይ ሰይዶምለይ ቅድሚ ሕጂ ብዙሓት ኣሕዋት ብቐዳማይ ሓቲትክናኒ ነይርክን። እዚኦም ከዓ ሓድሽ ካምፓኒ ማለት እዮም ሰይዶምለይ። እቲኣ ቪድዮ ናይዚኣ ማንደይ እያ ክትወፅእ፣ ግን እንተ ደኣ ፈቲኽንኦ ኮንክን ጥሪ ከዓ ስለ ዝኾነ ልክዕ ዳያሞንድ እዩ ድመስል፣ ከምኡ እዩ ከዓ ዘንፀባርቕ፣ ንነዊሕ ግዜ ከዓ ድፀንሕ። እታ ሓንቲ ሕጂ ሲ ብሓዳሽ እያ ዘላ። ሶ ኩፐን ኣለኒ ናይዚኣ ማለት እዩ። ሶ እቲኦም ዝተገደስኩም ዝሓተትክናኒ እንተ ደኣ ደሊኽን ኣኾንክን ደሓነይቲ፣ ናቶም ኢንፎርሜሽን ኣብ ታሕቲ ክገድፈልክን እንዴ ቸክ ግበሮም ኢኽን። ኦኬ ክቡራት ኣሕዋት። ኦኬ እሞ በቃ እዚኣ ነይራ ናይ ሎሚ። ፈቲኹሞ ክትኮኑ ተስፋ እንዳገበርኩ ኣብ ዝመፅእ ግዜ ክሳዕ ዝርእየኩም ደሓን ቀኒ እዩ። ንኩላትኩም ከዓ የቐንየለይ።